ሰላም ንኣኻትኩም ይኹን። ከመይ ተምስዩ ዝኸበርኩም ተዓዘብትና? ነዚ ሰዓት ዝተዳለዉ ዜናታት ውሽጢ ሃገርን ወፃእን እንሆ። ንምክትታልኩም ብኽብሪ ዝዕድም ሻን ምስግና እየ። ከምቲ ልሙድ ብኣርእስታቱ ክፍልም። ሚኒስትሪ ጥዕና ንኩነታት ሕማም ቫይረስ ኮሮና ዝምልከት ሓበሬታ ኣውፂኡ። ኣብ ዞባ ጋሽ ባርካ ለበዳ ሕማም ቫይረስ ኮሮና ንምክልኻል ዕቱብ መደባት ይሰላሰል ኣሎ። ፕሮጀክት ሕርሻ ደቡባዊ ምዕራብ ጋሽ ባርካ ኣብ መስኖኣዊ ሕርሻ ውፅኢታዊ ስራሕ ይዓምም ኣሎ። ብደረጃ ዓለም ብሕማም ቫይረስ ኮሮና ናይ ዝሞቱ ሰባት ቁፅሪ ናብ ልዕሊ 33,000 ደይቡ። ሰራዊት ሊብያ ኣብ ልዕሊ ዒላማታት ዕጡቓት ተቃወምቲ ደብዳብ ነፈርቲ ኣካይዱ። ሓይሊ ኣየር ስዑዲ ዓረብ ሚሳይልን ሮኬትን ዕላምኡ ከይወቅዐ ከም ዘበርዓነ ሓቢሩ። ዝርዝር ዜና ይስዕብ። ሓበሬታ ካብ ሚኒስትሪ ጥዕና። በረራታት ኣየር ናብ ኤርትራ ቅድሚ ምቁራጹ ካብ ደገ ካብ ዝመጹ ተጓዓዝቲ ኣብ ዝሓለፈ ሳልስቲ ብዝተገብረሎም መርመራ ሽዱሽተ ገያሾ ሕማም ቫይረስ ኮሮና ተረኺብዎም ኣሎ። ካብኣቶም ሓሙሽተ ደቂ ኣንስትዮ ክኾና እንከለዋ ዕድሚኦም ካብ 32 ክሳብ 60 ዓመት ዝዝርጋሕ እዩ። ኣርባዕተ ካብኦም ተወሺቦም ዝጸንሑ ኮይኖም እቶም ክልተ ኣብታ ዝመጹላ ነፋሪት ዝኾነ ምልክት ዘርኣየ ጋሻይ ስለ ዘይነበረ፣ ማለት እቶም ክልተ ኣሲምፕቶማቲክ ስለ ዝነበሩ ወፂኦም ዝነበሩ እዮም። ነዞም ሽዱሽተ ወሲኽካ ድምር ቁፅሪ ብቫይረስ ኮሮና ዝሓመሙ ዜጋታት 12 ኮይኑ ኣሎ። ኩሎም ድማ ኣብ ሆስፒታል ተዓቂቦም ዘድሊ ክንክን ይግበረሎም ኣሎ። ጥዕናን ድሕነትን ልዕሊ ኩሉ። ሚኒስትሪ ጥዕና 29 መጋቢት 2020። ናብ ካልእ ተመሳሳሊ ዜና ብዛዕባ ኮሮና ቫይረስ ምስ እንሰግር ኣስታት 700,000 ሰባት ብምልካፍን ህይወት ልዕሊ 33,000 ብምቕዛፍን ሃገራዊ ጥዕናዊ ስግኣት ኮይኑ ዘሎ ሕማም ኮሮና ቫይረስ ንምቁጽጻርን ሙሉእ ብሙሉእ ንምብታኽን ሚኒስትሪ ጥዕና ሓያሎ ስጉምትታት ክወስድ ጸኒሑ ኣሎ። ከም ኣካል ትግባረ ናይቲ ስጉምትታት ኣብ ዞባ ጋሽ ባርካ ዕቱብ መደባት ይሰላሰል ኣሎ። ወኪል ኤሪና ቀዳዊ ተወልደ ንዘዳለወ ጸብጻብ ዳናይት ገብረ ህይወት ከተቕርቦ እያ። ዓለማዊ ጥዕናዊ ስግኣት ኮይኑ ዘሎ ለበዳ ሕማም ቫይረስ ኮሮና ንምክልኻልን ንምምካትን ብደረጃ ዞባ ጋሽ ባርካ ኣብ ምንቃሕ ሕብረተሰብን መሰረታዊ ምድላዋት ኣብ ምጽፋፍን ዘተኮረ ዕቱብ መደባት ይሰላሰል ኣሎ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ኣቐዲሙ ዝተፈላለዩ ስግረ ዶባዊ ተመሓላለፍቲ ሕማማት ንምምካት ክሳብ ዓድታት ዝተዋደደ ውዳቤታት ስለ ዝጸንሐ፣ ሕማም ቫይረስ ኮሮና ንምግታእ ንዝግበር ዘሎ ቅድመ ምድላዋት ከም ዝሓገዞ ገሊጹ። ግንዛቤ ሕብረተሰብ ኣብ ምክልኻል ናይዚ ሓድሽን ዘይንቡርን ሕማም ዝዓብየሉን ብሰንኪ ቤላ ቤሎ ክወርድ ካብ ዝኽእል ማሕበረ ቁጠባዊ ጸቕጢ ንምድሓንን ዝዓለመ መደባት ብሰፊሑ ይትግበር ከም ዘሎ ዝሓበረ ዶክተር ሓየሎም፣ ዋላ እኳ ቀጻሊ ጎስጓሳትን ምክትታልን ዘድሊ እኳ እንተኾነ፣ ዕሙር ምትእኽኻባት ዝረኣየሎም ኣጋጣሚታትን ንጥፈታትን ከም ዝውገዱ ይግበር ከም ዘሎ ኣረዲኡ። መሓላለፍቲ ሕማማት ከመይ ኢልካ ትከላኸሎም ዝብል ከም ኣምር፣ እቲ ዞባ ተወዲቡ ከም ቅርጺ ሒዙ ክሰርሓሉ ዝጸንሐ እዩ። እቲ ሕማማት ብመንጽር ናቱ ከዓ ብዙሕ ሕማማት እዩ፣ ብተመሓላለፍቲ ሕማማት ዝበሃሉ ብምልኦም ክጎድሉ እዮም ክኢሎም ማለት እዩ። ብፍላይ ከዓ ካብ ስግረ ዶብ ዝመጹኻ ሕማማት ማለት እዩ። ሕጂ፣ ሓድሽ ሕማም መጺኡ ዘሎ፣ እዚ ሕማም፣ ኮሮና ቫይረስ ማለት፣ ኣስጋኢ ዓለማዊ ጥዕና ኮይኑ ዘሎ እዚ ኮሮና ቫይረስ፣ እዚ እውን እንተኾነ በቲ ናይ ቅድሚ ሕጂ እተን ኮሚተ ዝነበራ ብዝያዳ ደልዲለን ክሰርሓ ከም ዘለወን እዩ ተገይሩ ማለት እዩ። ስለዚ ዞባና ኣብዚ ሕጂ እዋን ዘይተጎስጎሰ የለን። ብምሉኡ ነቲ ዝነበረ ኣጋጣሚ ተጠቂምና ከም ዝጉስጉሶ ኢና ጌርና ማለት እዩ። ምስ ኢትዮጵያን ሱዳንን ኣብ ዘዳውብ ከባቢታት 12 ግዝያዊ መጽንሒ ነቑጣታት ከም ዝቖመ፣ ብደረጃ ዞባ ድማ ኣብ ባረንቱ መሐከሚ ቦታ ምስ ምሉእ መሳርሒታቱ ከም እተዋደደ ዝጠቐሰ ዶክተር ሓየሎም፣ ትግባረ ናይቶም በብእዋኑ ብሚኒስትሪ ጥዕና ዝወፁ ዘለዉ ኣገደስቲ መምርሒታት ዕቱብ ምክትታል ይግበረሎም ከም ዘሎ ኣፍሊጡ። 12 ነቑጣታት ኢና መወሸቢ ከፊትና ዘለና ማለት እዩ። እዚአን ልክዕ ብስግረ ዶባዊ መልክዕ ዝመፁ ናብ ሃገርና ዝኣትዉ ተወሺቦም ን14 መዓልቲ ተወሺቦም ነፃ ምስ ኮኑ ናብቲ ስድርኦም ዝኸዱሉ መንገዲ ኢና ፈጢርና ንሰርሓሉ ዘለና። እዚ ከዓ ልክዕ እቲ ህዝብን ሰራዊትን ብምሉኡ ተሓባቢሩ ብማዕረ ተመሓብና ጥዕና ይኹን ብምሉኡ ሚኒስትርታት ተሓባቢርና ንሰርሖ ዘለና ስራሕ እዩ ማለት እዩ። እንተ ደኣ፣ ኬዝ ተረኣየና ወይ ከዓ ሕሙም ተረኣየና እዚ እንታይ ክንገብር ኣለና ዝብል ልክዕ፣ ትሪትመንት ሰንተር ትብል ኣዳሊና ኣለና ማለት እዩ። ልክዕ እዚ ስጋብ 60 ዝኸውን ዕትሮ ኦክሲጅን መሊእና፣ ኩሉ ዓይነት መሳርሒ ነቲ ሕሙም ክሕግዝ ዝኽእል እዩ ዝብል እምነት ዘለና ብምሉእ ኣዳሊና ኣለና። እታ ትሪትመንት ሰንተር ትበሃል ወይ ከዓ እታ መሐከሚ ማእኸል ኢልና ንኣምነላ ናይ ዞባና ኣብ ዞባ ጋሽ ባርካ ኣብ ባረንቱ ኮይና እዚኣ ተዳልያ። ብገለ ዘይሓላፍነታውያን ወነንቲ ወሃብቲ ኣገልግሎት ትካላትን ነጋዶን ንዝተጋህደ ዋጋታት ናይ ምንሃርን ዕዳጋታት ናይ ምውቓዕን ተርእዮታት ንምግታእ እውን ዕቱብ ቁጽጽር ብምግባር ኣራሚ ስጉምቲ ከም ዝውሰድ ሓቢሩ። ኣብ ዝኾነ ፈታኒ እዋን እቲ ዘለካ ሕልናዊ፣ እቲ ዘለካ ክእለት፣ ብክእለት ተሃሊካ ብክእለት፣ ብጸጋ ተሃሊካ ከዓ ነቲ ህዝቢ ጸጋ ክትሕግዞ እዩ ዘለካ። ዳ እምበር ነቲ ኩነታት ተጠቂምካ ሃልኪ ዋካታት ብሓደ ግዜ ክትውስኸሎም ብዝኾነ ይኹን ኣብ መለክዒ ዘይብሉ ናትካ ምሳኻ ዝነበረ፣ ብምንታይ መልክዕ ኢኻ ክትውስኸሉ? እዚ ኸ እንታይ እዩ? ሕልና ዝጎደሎ ኣሰራርሓ ስለ ዝኾነ ምናልባት ኣነ በዚ ኣጋጣሚ እዚ ነፍሲ ወከፍ ዜጋ፣ ነፍሲ ወከፍ ሸቃጣይ ዝኾነ ይኹን ናብ ህዝቢ ዘቕርብ ወሃቢ ኣገልግሎት፣ እንተኽኢሉ ካብቲ ዘለዎ ኣሕሲሩ ክሸጠሉ፣ እንተዘይክኢሉ ከዓ በቲ ዘለዎ ዋጋ ዕዳጋ ቀረብ ክገብረሉ እየ ዝላቦ ማለት እዩ። ዶክተር ሓየሎም ኪዳነ ኣብ መወዳእታ ሕማም ቫይረስ ኮሮና ንምክልኻልን ብሰንኩ ዝስዕብ ማሕበረ ቁጠባዊ ጸገማት ንምቅላልን ሕብረተሰብ ንዝወሃቡ እዋናዊ መምርሒታት ብግቡእን ብጥብቅን ከተግብር፣ ኣቐዲሞም ናብተን ሕማም ዝተራእየለን ሃገራት ዝገሹን ምስ ገያሾ ርክብ ዝነበሮምን ሰባት ድማ ናብ መቕርቦም ትካል ጥዕና ብምኻድ ኩነታቶም ክፈልጡን ድሕሪ ምዝኽኻር፣ ዋጋ ሃለኽቲ ዝወሰኹ ዘይሓላፍነታውያን ነጋዶ ካብ ተግባራቶም ክቁጠቡ ኣጠንቂቑ። ኣብዚ ዝሰላሰል ዘሎ መደባትን ትግባረ መምርሒታት ምክልኻል ለበዳ ሕማም ቫይረስ ኮሮናን ተራ ምዕራባዊ ግንባር ልዑል ምዃኑ ወኪል ኤሪና ገሊጹ። ፕሮጀክትታት ሕርሻ ደቡባዊ ምዕራብ ጋሽ ባርካ ኣብ መስኖኣዊ ሕርሻን ሃብቲ እንስሳን ውፅኢታዊ ስራሕ ይዓመም ከም ዘሎ ተገሊጹ። ሕጂ እውን ወኪል ኤሪና ተስፋ ኣለም ሰሎሞን ዘዳለዎ ዜናዊ ጸብጻብ ኣሮን ዓንዳይ ከቕርቦ እዩ። ኣብ ትሕቲ ኮርፖሬሽን ዝራእትን ጥሪትን ዝመሓደር ፕሮጀክትታት ሕርሻ ደቡባዊ ምዕራብ ዞባ ጋሽ ባርካ ኣብ መስናዊ ሕርሻን ምስሳን ሃብቲ እንስሳን ዘሰላስሎ ዘሎ ንጥፈታት ጽቡቕ ውፅኢት ይርከቦ ከም ዘሎ ኣካየድትን ሰራሕተኛታትን ሓቢሮም። እቲ ኣብ ገርሰት፣ ፌስኮ፣ ዓዲ ዑመር፣ ዓለግድር፣ ከባቢ ከታይ፣ ፋንኮራውን ተሰናይን ዝካየድ ዘሎ መስናውን ክረምታውን ሕርሻታት ብቐንዱ ኣብ ምውዳድ መሰረታዊ ሕርሻዊ ትሕተ ቅርጺ ዘተኮረ ኮይኑ፣ ጎኒ ጎኒ እቲ ንርሑቕ ዝጠመተ መደባት ኣሕምልቲ፣ ፍረታትን ኣእካልን ብምልማዕ ኣብ ምምላእ ጠለብ ዕዳጋታት ዘይነዓቕ ኣበርክቶ ይገብር ከም ዘሎ ሓላፊ እቲ ፕሮጀክትታት ኣቶ ሓይለ ዝጊ ሃብተ ገሊጹ። እዞም ኣብዚ ከባቢና ዘለዋ ዓድታትካ ቀንዲ ተጠቀምቲ ናይዚ ሕርሻ እዚ ኮይነን ሰሪሖም፣ ፍረ ረሃጾም፣ ናብርኦም ዘመሓይሽሉ ኩነታት ተፈጢሩ። እዚ ዕድል እዚ ዝ10 ዓመት ዝተጠቀምቲ ኮይኖም ኣለዉ። ምክንያቱ ሓደ ብቐንዱ እቲ ሰሪሖም ድራር ስድራ ቤቶምን ድራር እለቶምን ሒዞም ኣትዉ ኣለዉ። ካልኣይ ልምዲ ናይ ስራሕ ኣጥርዮም ኣለዉ። ምሩጻት ናይ ጸባን ስጋን ጥሪት ንምስሳን ዝካየድ ዘሎ ጻዕሪ እውን ኣተባባዒ ውፅኢት ይርከቦ ከም ዘሎ ዝሓበረ ኣቶ ሓይለ ዝጊ፣ እተን ፕሮጀክትታት ነበርቲ ምስ ዘመናዊ ሕርሻ ክላለዩን ናይ ስራሕ ዕድል ክረኽቡን ከም ዝሓገዛ ኣረዲኡ። ሓላፊ ፕሮጀክት ሕርሻ ፌስኮ ኣቶ ማሕሙድ መሓመድ ዑስማን ብወገኑ፣ ኣብ ምስሳን ሃብቲ እንስሳን ዘመናዊ ሕርሻን ከም ዝነጥፉ ብምሕባር፣ ዛጊት ልዕሊ 1500 ኣግራብ ፓፓዮ፣ ኣራንሺ፣ ተምርን ማንጉስን ተተኺሉ ኣብ ጽቡቕ ደረጃ ከም ዝርከብ ሓቢሮም። እዚ ሕርሻ እዚ ጠቕላላ ኣብ ኣእካል፣ ኣሕምልቲ፣ ፍረታት ኣብኡ ዝነጥፍ ኮይኑ፣ ካልእ እውን ናይ ጥሪት፣ ልምዓት ጥሪት፣ ኩለን ዓይነታት ጥሪት፣ ኣባጊዕ፣ ከብቲ፣ ኣግማል ኣብ ምርባሕ እውን ይነጥፍ እዩ። ነዚአን ክልተ ጨናፍር ሒዙ እዩ ከዓ ዝሰርሕ፣ ልምዓት ጥሪትን ልምዓት ዘራእትን። ኣብ ልምዓት ዘራእቲ እዚአን ዝጠቐስናየን ቀዋሚ ተኽሊ፣ ኣራንሺ፣ ማንጉስ፣ ተምሪ፣ ብውሑድ ዓቐን ከዓ ከም ፈተነ ፓፓዮ ኣብዚ ሓፂር ግዜ ኣተኣታተናዮ ኣሎ ማለት እዩ። ኣብ ኣሕምልቲ እቲኦም ልሙዳት ሽጉርቲ፣ በርበረ፣ ኮሚደረ ኣብአን ዝያዳ ጸቒጥና ንሰርሕ። ኣብዚ ሎሚ ዓመት ዝያዳ ዘፍረናዮ ኮሚደረ ኮይኑ፣ ኣብ እቶታውነት፣ እቲ ዝለዓለ እቶታውነት ሎሚ ዓመት ረኺብናሉ፣ ኣብዚ ዓመት እዚ ማለት እዩ። ኣብቲ ፕሮጀክት ካብ ዝነጥፉ ሞያውያን መንእሰያትን ነበርትን ድማ ሞያኦም ብግብራዊ ስራሕ ዘማዕብሉሉን ሰሪሖም መነባብሮኦም ዝመርሕሉን ዕድል ከም ዝረኸቡ ብምጥቃስ፣ በብወቕቱ ዝፈሪ ኣሕምልቲ እውን ዕዳጋታት ኣብ ምርግጋእ ኣስተዋጽኦ ይገብር ምህላው ገሊጾም። ምትሓዝ ምስ ሞያዊ ዕብየትካ ምትሓዝ ዘለዎ ስራሕ እዩ። ብኸመይ ኮሚደረ እንተወሲድና ንኣብነት፣ ከም ኣብነት ንሓንቲ ኮሚደረስ ብኸመይ ተፍልሳ፣ ብኸመይ እንታይ ዓይነት ክንክን ትባ፣ ኣበይ ወቕቲ ትዘርኣ፣ እንታይ ካልእ ካልእ እንታይ ፕራክቲካል ኣግሪካልቸራል ፕራክቲክስ ትሓልፍ ሲ ገለ ነገር ብቴዎሪ ክትመሃሮን ብስታ ክትመሃሮን በበይኑ ኣብ ግብሪ። ሕርሻ ተማሂረ ኣብዚ እውን ሕርሻ እዩ ጸኒሕኒ ማለት እዩ። እቲ ብድሆታትን ዕድላትን ኣሎ፣ ነናቱ ኣለዎ። ኣብ ስራሕ ግን ኩሉ ነገር ኣሎ። ኣብ ስራሕ ትምህርቲ እውን ኣሎ። ፕሮጀክት ሕርሻ ፌስኮ ሓደ ካብ ዓበይቲ ፕሮጀክትታት ሕርሻ ደቡባዊ ምዕራብ ዞባ ጋሽ ባርካ ኮይኑ፣ ኣብ ናይ ሎሚ ዓመት ናይ ምህርቲ ወቕቲ ጥራይ 11,000 ኩንታል ኮሚደረ ከም ዘፍረየ ሰነዳቱ የመልክቱ። ማእከል ጥዕና ፎሮ ተመሓላለፍቲ ሕማማት ብምክልኻልን ንቕሓት ህዝቢ ኣብ ዘመናዊ ሕክምና ክብ ብምባልን ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ትገብር ኣላ። ኣብታ ማእከል ዝነጥፉ ሞያውያን ንኤሪና ኣብ ዝሃብዎ ቃል፣ እታ ብሰለስተ ኣባላትን ውሱን ዓቕምን ዝጀመረት ትካል ጥዕና በብእዋኑ ብዝተኣታተወላ ናውትን ዓቕሚ ሰብን ዝተማልአ ኣገልግሎት ትህብ ከም ዘላ ሓቢሮም። ሕጽረት ዓቕሚ ሰብን ናውቲ ስራሕን ዝነበሮ ኣገልግሎት ላቦራቶሪ ኣብዚ ግዜ እዚ እኹል ዓቕሚ ሰብን መሳርሒታትን ዓጢቑ ኣብ ምቅልጣፍ መስርሕ መርመራን ምቅላል ሃልኪ ነበርትን ዓቢ ኣበርክቶ ይገብር ከም ዘሎ ዝጠቐሱ እቶም ሞያውያን፣ ንጂኦግራፊያዊ ኣቃውማ እቲ ንኡስ ዞባ ኣብ ግምት ብምእታው ዝረአ ሕጽረታት ከም ዝማላእ ጽኑዕ እምነቶም ገሊጾም። ካብ ርሑቕ ከባቢታት ዝመጻ ነፍሰ ጾራት ቅድሚ ወርሒ ኣብ መጸበዪ ጸኒሐን ከም ዝገላገላ ይግበር ስለ ዘሎ፣ ኣብ ርእሲ እቲ ኣብ ምውሓስ ጥዕነአንን ጥዕና ዕሸለንን ዘለዎ ኣስተዋጽኦ፣ ብዛዕባ ክንክን ቅድምን ድሕርን ሕርስን ካልእ ጥዕና ጠቀስ መዳያትን ኣስተምህሮ ይረኽባ ከም ዘለዋ ሓቢሮም። ኣብ 2019 ኣብታ ትካል ናይ ዝተገላገላ ነፍሰ ጾራት ቁጽሪ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ10 ሚእታዊት ከም ዝዓበየ፣ ሸፈነ ክታበት ህጻናት እውን በብእዋኑ ዕብየት የመዝግብ ከም ዘሎ ዝሓበሩ እቶም ሞያውያን፣ ብዛዕባ ጎዳእቲ ልምድታትን ጽሬት ኣከባብን እውን ዕቱብ ስርሓት ከም ዘካይዱ ብተወሳኺ ኣፍሊጦም። ንሳቶም ኣብ መወዳእታ ብደረጃ ዓለም ጥዕናዊ ስግኣት ኮይኑ ዘሎ ሕማም ቫይረስ ኮሮና ንምክልኻል ኣብ ምብራኽ ንቕሓት ህዝቢ ዘተኮረ ንጥፈታት ይሰላሰል ከም ዘሎ ብምሕባር፣ በብእዋኑ ብሚኒስትሪ ጥዕና ዝወጽእ ዘሎ መምርሒታት ንምትግባር ኣበርቲዖም ይነጥፉ ምህላዎም ኣነጺሮም። ኣስታት 25 ኣባላት ዘለዋ ማእከል ጥዕና ፎሮ ንምምሕዳራት ከባቢ ማልካ፣ ኣይሮማለ፣ ሓድሽ፣ ዙላ፣ ኣፍታን ፎሮን ኣገልግሎት ትህብ። ኣብ ተብሕ ንኡስ ዞባ ቅሮራ ኣብ ኣርባዕተ ምምሕዳራት ከባቢ ፋሕ ኢለን ዝጸንሓ ሸሞንተ ዓድታት ኣብ ክልተ ከባቢታት ማለት ኣብ ኣራግን ዓሊበትን ተጠርኒፈን። በዚ መሰረት 80 ስድራ ቤታት ኣብ ኣራግ፣ 115 ስድራ ቤታት ድማ ኣብ ሓሊበት ተጠርኒፈን ኣለዋ። ነዚ ህዝቢ ተጠቃሚ መሰረታዊ ማሕበራዊ ኣገልግሎት ክኸውን ዝዓለመ መደብ ንምዕዋት ብምምሕዳር ንኡስ ዞባ ሰፊሕ ጎስጓስ ከም ዝተኻየደ፣ ከም ውጽኢቱ ድማ ተቐማጦ ዓድታት ግልዕ ለዓል፣ ግልዕ ተሓት፣ እደ ጠርብን ሓጩበራን ኣብ ኣራግ ክጥርነፉ እንከለዉ፣ ነበርቲ ግርግር፣ ዓረስ፣ ከናን ዓይገት ጻዕዳን ድማ ኣብ ሓሊበት ከም ተጠርነፋ ተገሊጹ። ነቲ ናይ ምጥርናፍ መደብ ሓጋዚ ንክኸውን ምእንቲ፣ ኣቐዲሙ ንክልቲኤን ምምሕዳራት ከባቢ ምስ እማህሜመ ዘራኽበን ጽርግያታት ብወፈራታት ከም ዝተጸገነ ኣመሓደርቲ ምምሕዳራትን ከባቢ ኣራግን ሓሊበትን ሓቢሮም። ተቐማጦ'ተን ሓደስቲ ምምሕዳራት ከባቢ ብወገኖም፣ ቀጻልነት ናይቲ ምጥርናፍ ንኽወሓስ መስርሕ ምውዳድ ኣብያተ ትምህርቲ፣ ትካላት ጥዕናን ዝስተ ማይን ብዝቐልጠፈ ክትግበር ተላብዮም። ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን፣ ኩነታት እቲ ከባቢ ንምዕዛብ ብ22 መጋቢት ዑደት ኣብ ዝገበረሉ፣ ምስ ወከልቲ ህዝቢ ተራኺቡን ብዛዕባ ትግባረ ዝተወጠነ መደባት ዘትዩን። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜና ወጻኢ። ብደረጃ ዓለም ብሕማም ቫይረስ ኮሮና ናይ ዝሞቱ ሰባት ቁጽሪ ናብ ልዕሊ 33,000፣ ናይ ዝተለኽፉ ድማ ናብ ኣስታት 700,000 ከም ዝዓረገ ጥዕናዊ ጸብጻባት ኣፍሊጦም። ካብቶም ዝሞቱ እቶም 20,000 ኣብ ሃገራት ኤውሮጳ ምዃኖም ዝገለጹ እቶም ጸብጻባት፣ ኢጣልያ፣ ስጳኛ፣ ፈረንሳን ብሪጣንያን ሕልፊ ካልኦት ዝተሃስያ ኣርባዕተ ቀዳሞት ሃገራት እቲ ኣህጉር ኮይነን ኣለዋ። ብመሰረት እቶም ጸብጻባት፣ ኣብ ኢጣልያ ልዕሊ 10,000፣ ስጳኛ ልዕሊ 6,500፣ ፈረንሳ ልዕሊ 1300፣ ብሪጣንያ ድማ ልዕሊ 1200 ሰባት ሞይቶም ኣለዉ። ብመጠን መልከፍቲ ብደረጃ ዓለም ኣብ ቅድሚት ተሰሪዓ ዘላ ኣሜሪካ ድማ በቲ ሕማም ልዕሊ 2200 ሰባት ከሲራ ኣላ። ኣብታ ሃገር በቲ ሕማም ናይ ዝተለኽፉ ሰባት ቁጽሪ ናብ ልዕሊ 120,000 ከም ዝደየበ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ ኣብ ዞባ ማእከላይ ምብራቕ በቲ ሕማም ዝያዳ ኣብ ዝተጠቕዐት ኢራን ልዕሊ 2900 ምዉታት ክምዝገቡ እንከለዉ፣ ነቲ ሕማም ብተዛማዲ ከም እተቖጻጸረቶ ኣብ እትገልጽ ቻይና ኸኣ ልዕሊ 3300 ሰባት ሞይቶም ኣለዉ። ነቲ ሕማም ንምግታእ በብሃገሩ ዝተፈላለየ ስጉምትታት ይውሰድ እኳ እንተሎ፣ መጠን ምልባዕን ሞትን ብዝለዓለ መልክዑ ይቕጽል ከም ዘሎ ጸብጻባት ይጠቕሱ። እቲ ሕማም ኣብተን ብቁጠባ ዝበልጸጋ ሃገራት ከይተረፈ ከቢድ ማሕበረ ቁጠባዊ ጸቕጢ ፈጢሩ ከም ዘሎ ይግለጽ። ኣብ ወርሒ ታሕሳስ 2019 ኣብ ቻይና ዝተራእየ ቫይረስ ኮሮና ኣብዚ እዋን እዚ ናብ ልዕሊ 200 ሃገራትን ግዝኣታትን ልሒሙ ኣሎ። ሰራዊት መንግስቲ ሊብያ ብ29 መጋቢት ኣብ ልዕሊ ዕላማታት ብጀነራል ከሊፋ ሓፍተር ዝምርሑ ዕጡቓት ተቓወምቲ ብዘካየዶ ደብዳብ ነፈርቲ ከቢድ ሰብኣውን ንዋታውን ክሳራታት ከም ዘውረደ ሓቢሩ። በቲ ኣብ ሰሜናዊ ሸነኽ ሊብያ ዝተኻየደ ደብዳብ ብውሕዱ 10 ላዕለዎት ኣዘዝቲ ናይቶም ዕጡቓት ከም ዝተቐትሉ እዩ ዝቃላሕ ዘሎ። እቶም ዕጡቓት ናይ መልሰ ግብሪ ስጉምቲ ከካይዱ ከም ዝኽእሉ ዝእምቱ ናይ ቀረባ ተዓዘብቲ፣ ኩነታት ሊብያ መሊሱ ከይከርር ስግኣቶም ይገልጹ ኣለዉ። ብጀነራል ከሊፋ ሓፍተር ዝምርሑ ዕጡቓት ተቓወምቲ ከተማ ትሪፖሊ ንምቁጽጻር ንኣዋርሕ ዝቐጸለ ወተሃደራዊ ስርሒታት የካይዱ ከም ዘለዉ ጸብጻባት ይጠቕሱ። ነቲ ውግእ ንምዕራፍ ብመንጎኝነት ቱርክን ሩስያን ተኹሲ ናይ ምቁራጽ ስምምዕ እኳ እንተተኸተመ፣ ነዊሕ ከይሰጎመ ከም ዝተጣሕሰ ይፍለጥ። እዚ ኣብ ልዕሊ እቶም ዕጡቓት ተኻይዱ ዘሎ ሓድሽ ደብዳብ፣ ነቲ ኣብ ከተማ ትሪፖሊ ክካየድ ዝጸንሐ ውግእ መሊሱ ከዛይዶ ተኽእሎታት ኣሎ። ኣብ 2011 ኣብ ሰሜን ኣፍሪቃዊት ሃገር ሊብያ ዝተኸስተ ወተሃደራውን ጸጥታውን ቅልውላው ብቐሊሉ ዝሃድእ ከም ዘይመስል እዮም ነቲ ኩነታት ብቐረባ ዝከታተሉ ተዓዘብቲ ግምታቶም ዝህቡ ዘለዉ። ኣብታ ሃገር ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መመሊሱ ይሓላልኾ ከም ዘሎ እቶም ተዓዘብቲ ብተወሳኺ ይሕብሩ። ሓይሊ ኣየር ስዑዲ ዓረብ ዛጊት መን ከም ዝተኮሶ ዘይተፈልጠ ሚሳይልን ሮኬትን ዕላምኡ ከይወቕዐ ኣብ ክሊ ኣየር ከተማ ሪያድ ከም ዘበርዓኖ ማዕከናት ዜና እታ ሃገር ኣቃሊሐን። ይኹን እምበር፣ እቲ ሚሳይልን ሮኬትን ኣብ የመን ዝመደበሮም ዕጡቓት ሑቲ ዝተኮስዎ ክኸውን ከም ዝኽእል ግምታት ኣሎ። እቶም ዕጡቓት ኣብ ወርሒ መስከረም 2019 ኣብ ልዕሊ መሳለጥያታት ነዳዲ ስዑዲ ዓረብ ናይ ዝተፈጸመ መጥቃዕትታት ሓላፍነት ከም ዝወሰዱ ጸብጻባት የረድኡ። ኢራን ቀንዲ ሃንዳሲት ናይቲ መጥቃዕቲ ምዃና እኳ ስዑዲ ዓረብ ክትወቅስ እንተጸንሐት፣ ኢራን ግና ኣሉታዊ ምላሽ ሂባትሉ እያ። ናይ መወዳእታ ዜና፣ ሰሜን ኮርያ ሎሚ 29 መጋቢት ሚሳይል ክኸውን ከም ዝኽእል ዝተጠርጠረ ክልተ ፈተነታት ከም ዘካየደት ደቡብ ኮርያ ሓቢራ። ነቲ ፈተነ ከም እተኸታተለቶ እትሕብር ጃፓን እውን ናይ ሓጺር ርሕቀት ባላስቲክ ሚሳይል ከይኮነ ከም ዘይተርፍ ኣሚታ ኣላ። ይኹን እምበር፣ ሰሜን ኮርያ ብዛዕባ እዚ ሓድሽ ፈተነ ዛጊት ዝኾነ መግለጺ ኣይሃበትን ዘላ። ነቲ ፈተነ ዝኾነነት ደቡብ ኮርያ ኣብ ልዕሊ እታ ሃገር ኣህጉራዊ ጸቕጢ ከሕይል ጸዊዓ ኣላ። ሰሜን ኮርያ ዝሓለፈ ቀረባ መዓልታት እውን ተመሳሳሊ ፈተነታት ከም ዘካየደት ዝሕብሩ ጸብጻባት፣ ኣብ ልዕሊ ጎረባብታ ደቡብ ኮርያን ጃፓንን ሻቕሎት ፈጢሩ ከም ዘሎ የረድኡ። እታ ሃገር ተቋሪጹ ዘሎ ዝርርብ ጉዳይ ሓውሲ ደሴት ኮርያ ዳግም ምስ ዘይጅምር፣ ፈተነታት ሚሳይል ክትቅጽሎ ምዃና እያ ከተጠንቅቕ ጸኒሓ። እቲ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዝርርብ ኣብ ሓደ መዓልቦ ከይበጽሐ ከም ዝተቋረጸ ጸብጻባት ይሕብሩ። ዝኸበርኩም ተዓዘብትና፣ ሎምሸት ዝተዳለወ ዜናና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰናይ ለይቲ።